دقم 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 وين نزل تاريخ دقم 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 هي نزعوت دقم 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 نزعوت دقم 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 وين نزل تاريخ دقم. سلام كمي توعلو كمي تمسيوز خبركم من خبركم تخاتلتي مدباتنا نلوم خاني ابهلو كنتات عملكيتو نزوت صحف نباهم نبلو مقتلكم نعدل. بريزيدنت أمريكا دونالد ترامب ناب إيرتراوي مزنو بريزيدنت إسياس أفورك إدبداب بخمس سددة تقليتو اتي بسلاسة حملة تشحن 25 سلاخة ملأختي ترامب واشنطن مس أسمرا مكبار زلو وحنات إزم دنا داقماي كمسرتا ممحدارو قرب مخانو قليتو يبل منيستر زينا إيرترا يمانا قبر مسكر اتي أبكن عنان مكبار نستمسرتا زمدنا أملا قرن أفريكان كريح بحرن زلو ناي سلامن بلتسقنان عدلات زم حيشي كم زبلون اتي إيرتراو بعد سلطان تغيسو ሚኒስትር የማነ ከም ዝሓበሮ ትራምፕ ነቲ ኣብ መላእ ዓለም ብምምሕዳር ባይደን ዝተፈጸመ ኣሉታውን ሓሳይን ዕንወት ክእርሞ ምዃኑ ኣብ መልእኽቱ ገሊጹ ኣሎ። እቲ ቅድሚ ካልኣይ እብረ ስልጣን ትራምፕ ንዋይት ሃውስ ተቆጻጺሩ ዝነበረ ምምሕዳር ፕሬዚደንት ነበር ጆ ባይደን ምስ ኩናት ትግራይ ብምትሕሓዝ ኣብ ልዕሊ ትካላት ጸጥታ መንግስቲ ኤርትራን ኩባንያታት ንግዲ ህግደፍን እገዳታት ኣንቢሩ ምንባሩ ይዝከር። ኣብ ልዕሊ ጠቕላላ ሓለቓ ስታፍ ሰራዊት ኤርትራ ጀነራል ፊሊጶስ ወልደ ዮሃንስ ዝርከብዎም ሰብ መዝእቲ ሃገር እውን እገዳታት ተወሲኑ ነይሩ እዩ። ምምሕዳር ዶናልድ ትራምፕ ብወገኑ እውን እንተኾነ ኣብ ዝሓለፈ ወርሒ ግብራዊ ዝኾነ ምስ ሃገራዊ ድሕነት ብምትእስሳር ምስ ካልኦት 11 ሃገራት ኣብ ልዕሊ ኤርትራ ሙሉእ እገዳ ቪዛ ወሲኑ ምህላው ይፍለጥ። እቲ ኣብ ፈለማ ዝተኣወጀ መምርሒ ትራምፕ ብቕዓት ፓስፖርት ዝርከቦ ሰነዳት ኤርትራ ኣብ ምልክት ሕቶ ከም ዘእትዎ ይጠቅስ። ብዘይካዚ ኤርትራ ንነዊሕ እዋን ካብ ኣሜሪካ ዝተሰጉ ዜጋታት ምቕባል ኣብያ እያ ክብል ይኸስስ። ኣስመራ ብዋሽንተን ዝቐርብ ክስታት ብምንጻግ ንኹሉ ጸቕጥታትን እገዳታትን ክትቃወምን ትነቕፎን ጸኒሓ እያ። ኣብ 2021 እታ ሃገር ካብቲ ስዊፍት ተባሂሉ ዝፍለጥ ሃገራት ዓለም ዝጥቀማሉ ዓለም ለኻዊ ኣገባብ ምምሕልላፍ ገንዘብ ከም ዝተኣገደት ሓንቲ ዲፕሎማስኛ ኤርትራ ገሊጻ ነይራ። ፕሬዚደንት ኢሳያስ ብ19 ሓምለ ምስ ቴሌቪዥን ኤርትራ ኣብ ዘካየዶ ቃለ መሕተት ኣገሩ ምስ ኣሜሪካ ጽምዶ ክትፈጥር ድሌት ከም ዘለዎ ገሊጹ ነይሩ። ንሕና ሕጂ ዕድል ሃቡና ቅድም ስርዑና ኣይንብልን እዛ ዓመት 2025 ትጽንሓልና ኢና ኢልና ዝህውኽ የብልና ንሳቶም እውን ቀዳምነታት ስለ ዘለዎም ነቲ ቀዳምነታቶም ነኽብሮ ኢና። ተሃዊካ ውጥፍ ምባል እንታይ ውፅኢት ከምጽእ ይኽእል። ስለዚ ኣብ 2025 ምድላዋትና ወዲእና ኣብ ዝርዝራት ኣቲና ኣዳቂቕና እተን ዝመጻ 3 ዓመታት ብዘይ ምስልካይ ክንደኽመለን ኢና ኣብ ውፅኢት ክንጽበይና እዝን ተስፋ ኣለዎ ኢልና ክንዛረብ ኣይንደልን። ምዚ ዝካየድ ዘሎ ዘመተ ሎቢታት እቶም ክዕንቁፍና ዝኽእሉ ብድሆታት እውን ንሪኦም ኣለና። ጽምዶ ክህሉ ምእንቲ ንምምሕዳር ዋሽንተን ኣንጻርና ንምጉስጓስ ዝካየድ ዘሎ ዘመተታት ርኡዩ ኩሉ ዓይነት ዘመተታት ንሱ ግን ንሻቐለሉ ኣይኮነን። ፕሬዚደንት እቲ ኣብ ቀዳማይ እብረ ዝተፈተነ ጽምዶ ክልቲአን ሃገራት ከም ዘይተዓወተውን ተቒሱ ነይሩ እዩ። ኣብቲ ፈለማ ምስ ምምጻእ ፕሬዚደንት ትራምፕ እቲ ዝነበረ ፖሊሲታት ምናልባት ዶ ክእረም ይኽእል ይኸውን ኢልና ነርና። ኣይተኣረመን። መሊሱ በዝንበትን ተጠዋዊዩ ተጻብኦታትን እገዳን መጺኡ ክብል ፕሬዚደንት ኢሳያስ ኣብ ዝሓለፈ ወርሒ ታሕሳስ ተዛሪቡ ነይሩ። ጽምዶ ኤርትራን ኣሜሪካን ኣብ መንጎ ኣስመራን ኣዲስ ኣበባን ወጥሪ ሰፊንሉ ኣብ ዘሎ እዋን እዩ ዝካየድ ዘሎ። ቅድሚ ሓደ ሰሙን ጸሓፊ ክፍሊ ወጻኢ ኣሜሪካ ማርኮ ሩቢዮ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ምርግጋእ ዞባ ቀርኒ ኣፍሪቃ ብስልኪ ተዘራሪቦም ነይሮም እዮም። ፕሬዚደንት ኢሳያስ ዋሽንተን ኢትዮጵያ ኣፍ ደገ ባሕሪ ክትረክብ ተካይዶ ዘላ ምንቅስቓሳት ከም እትድግፍ ብወገን ኣዲስ ኣበባ ዝስማዕ መግለጺታት ሓቅነት ከም ዘይብሉ ኣብ ናይ 19 ሓምለ ቃለ መጠይቁ ምዝራቡ ይዝከር። ኣብ ጉዳይ መስኮት ባሕሪ ሓንቲ ካብተን ደገፍትና ኣሜሪካ እያ ኣጆኹም እያ ትብለና እናተባህለ ይዝረብ እዩ። ዕብዳን እዩ ዝብላኣነ ሓቂ ድዩ? ሓቂ ይኮነን። ንሳቶም እቶም ምምሕዳራት ዘመሓላልፍዎ ዘለዎ መልእኽቲ ኣንጻር እዚ ዝበሃል ዘሎ እዩ። ንሕና ግን ተሃዊኽና እዎ ሓቂ እዩ ወይ ሓሶት ኢልና ንዛረበሉ ምኽንያት የለን። ዓቕሊ ጌርና ክሳብ እዛ ትመጽእ ዘላ ዓመት ንጽበይና ዘለና ኢሉ ፕሬዚደንት ኢሳያስ ኣፈወርቂ። ዝኸበርኩም ተኸታተልቲ መደባትና እዚ ክትከታተሉ ዝጸናሕኩም ኣብ ህሉ ኩነታት ኣመልኪቱ ሎሚ 1 ናሓሰ 2025 ቢቢሲ ትግርኛ ካብ ማዕከናት ዜና ሚኒስትሪ ዜና ኤርትራ ረኺበ ኢሉ ኣብ ገጻቱ ካብ ዘስፈሮ ጽሑፍ እዩ። ናይቶም ዝርዝራት እውን ኣለውና እንታይ ተቐረደል ዘሎ ከመይ ገይሩ ይኽረም እንታይ ከሳዕበይናት ከምፅእ ክእል ዝበሃል እውን ናይ ዝኾነ የዋህ ግምታት እዮም። መሰረታዊ ግን ኣብቲ ጽምዶ እዚኦም ክህሉ ይኽእሉ ኣለዎም።
ተንሸውዓተ ዓመታት ተኸሲረን በጣዓስ የብልና ወላ ደጉህ ምክንያት የብልና ሕጂ እውን ኤንጌጅ ክንገብር ንኽእል ኢና ኤንጌጅ ክንገብር ግን በዚ ዝብሎ ዘለኹ ኣተኣመለኻኽታ እዩ ዋሽንግተን ኣብዚ ከባቢ ዘለዎ ኣጠማምታ ከመዓራርኽ ኢላ ኣለዎ ንዓና እገዳ ስለ ዝገበሩና በዝን በትን ካብ ሕጊ ወፃኢ ካብ ሞጎት ወፃኢ ስለ ዝበደሉና ንዑ መሓሩና ግደፉና ዝረዩና ናብ ምባል ኣይኮንና ንኸይድ ኣለና እዚ ፖሊሲ እዚ ከይተመዓራርየ ብፍሉይ ንዓና ዝምልከት ፖሊሲ ከመዓራርየ ኢልካ ዝረብ እውን ዝከኣል ኣይኮነን ስለዚ ኣብዚአን ዝመፃ ዘለዋ 3 ዓመታት ዝመፃ ወይ 4 ዓመታት ናይ ትራምፕ ምስ ካልእ ኣገዳሲ ዝበሃል ዞባውን ዓለማውን ኩነታት እንታይ ክግበር ይከኣል ወይ እንታይ ክንፅበ ንኽእል ምናልባት ኣብቲ ናይ ቅድም ዘርዚረ ተቐስኮ እንታይ እዩ ናይ ዋሽንግተን ሕርያ ጥራይ ኣይኮነን ማልያ ዘይብሎም ሎቢታት ኣለዎ ኣንጻር እዚ ንሕና ንደልዮ ካብዚ ጎደቦና ነናቶም ሎቢታት ዘካይዱ ሓይልታት እውን ኣለዉ ዲስቶርሽን ዝፈቱ መመሊሶም ነቲ ክካየድ ዝኽእል ፅምዶ ዕንቅፋታት ዝፈጥሩሉ ዝተፈላለዩ ኣካይዳታት ኣለዉ እዚኣቶም እውን ክእረሙ ክእሉ ኣለዎም ካበይ ናበይ ንሕና ምስ ጎረባብትና ምስ ጎደቦና እናተሃላለኽና ነቲ ሓደ እናሓንኮልና ክነውድቕ ነቲ ሓደ እናሓንኮልና ክንቅድም ዝበሃል ነገር ዘይኮነ ተሓባቢርና ክንሰርሓሉ ንኽእል ባይታ እውን ክህልወና ኣለዎ እዚ ንበይኑ ርእስቲ ንዛረበሉ ዝሓር ብቆንዱ ግን ምስ ምምሕዳር ዋሽንግተን ዝግበር ፅምዶ ዝሓለፈ 7 ዓመታት ዝኸሰርናዮ ከይተጣዓስና ነዚ ሕጂ ተሪፉ ዘሎ 4 ዓመታት ኣብዚ ትራምፕ ዘለወሉ ግዜ ከይተሃወቕና ምናልባት ካብ ንዓመታ 2026 ጀሚርና ክሳብ 29 ክንከይድ ንኽእል ኢልና ንዛረብ ንኽእል 28 ኣብ መወዳእታ ግን እቶም ንዛረበሎም ኣርእስትታት ሓደሽ ሙዞ ይብሎምን እቶም ቀደም ንዛረበሎም ዝነበርናያ ብቆንዱ ግን ናይ ኣሜሪካ ፖሊሲታት ኣብዚ ጎደቦና ክመዓራረ ክእል ኣለዎ ንነዊሕ ዝጠመተ ክኸውን ኣለዎ ንዚ ክንዛረበሉ ፀናሕና ሓድሽ ዓለማዊ ስርዓት እውን ተዋሂዱ ዝኸይድ ክኸውን ክኽእል ኣለዎ ናይ ኣሜሪካ ፖሊሲታት ጥራይ ኣይኮነን ናይ ኣሜሪካ ፅምዶ ንበይኒ ጥራይ ኣይኮነን ንርኢ ፅምዶና ምስ ሩስያ ኸ ፅምዶና ምስ ቻይና ኸ ፅምዶና ምስ ህንዲ ኸ ፅምዶና ምስ ላቲን ኣሜሪካ ኸ ፅምዶና ምስ ካልኦት ሃገራት ወይ ክፍላት ዓለማት ከመይ ክኸውን ምስ ጃፓን ምስ ደቡብ ኮርያ ዝተፈላለዩ ሃገራት እንታይ ክኸውን ክኽእል ኣለዎ እቲ ማእዝን ወይ እቲ መርሓ ጎደና ሓደ እዩ ኣተገባብርኡ ግን ብዝተፈላለየ ዝርዝራት ክረአ ከኣል ካብኡ ናብኡ ግን ሓንቲ ካብተን ፅምዶ If you don't know your fasting time, you're not burning fat. ረኸባ ዘለና ናይ ኣሜሪካ ምሕዳር እዩ ንበይኑ ናይ ኣሜሪካ ምሕዳር ተኣምራታዊ ለውጢ ከምፅእ ኢልና ዘይኮነ እቲ መልእኽቲ ክመሓላለፍ ክኽእል ኣለዎ ውፅኢት ኣይንርከበሉ ተስፋ ከይቆረፅና ክንቅፅሎ ስለ ዘለና ንሱ ጥራይ ከዓ ስለ ዘይኮነ ወሳኒ ካልኦት ኣካላት እውን ስለ ዘለዉ ድምር ናይ ዝተፈላለዩ ፅምዶታትና እንታይ ውፅኢት ከምፅእ ይኽእል እንታይ ኢና ንፅበ እንታይ ክንገብር ኣለና ተጋላበቲ ኩነታት ኣለዉ ኣፅኦም ዘይ ንፁራት ኩነታት እውን ስለ ዘለዉ ንዓቶም ብወድዓውነት እናንበብና ነቲ ፅምዶ ካብ ግዜ ናብ ግዜ እናማዕበልናዮ ናሓየልናዮ ክንከይድ ኣለና ብኡ እቲ መሰረታዊ መርሓ ናይ ፖሊሲታትና ነዚ ከዓ ምዚ ሕጂ ኣብ ዋሽንግተን ዝረአ ዘሎ ምሕቋም ዝብሎ ኣነ ምስኡ ከይተረበፅና ከይተሃወቕና ናብ መደምደምታት ከይከድና ነቲ ኣብ ዝሓለፈ ናይ ባይደን ግዜ ቋሪፁ ዝነበረ ፅምዶና ሕዲስና ክንቅፅሎ ክንክእል ኣለና እዝን ውፅኢት ክንረኽበሉ ኢና ተስፋታት ኣለና ይብልናን ኣብኡታት ኣብ ትንታኔታት ኣይናኣቱና እቲ ፅምዶና ክቅፅል ዘለዎ እዩ ክንቅፅሎ ኢና ምስ ካልኦት ፅምዶታት ኣዛሚድና ግን ድምር ውፅኢቱ ነዚ ጎደቦና ንብሎ ዘለና ንዕኡ ከም ደርብሕ ክንገብር ቅድሚ ዝኣገረ ከዓ ኣብ ክንዲ ካብኣቶም ንፅበዮ ጥራይ ዝኸውን ምስ ጎደቦና ዘሎ ዝምድናታት እናሓየልና ነቲ ፅምዶ ከነደርዖ ክንክእል ስለ ዘለና እዚ ኮምፕሌክስ እዩ ማለት ቀሊል ትዛረበሉ ቀሊል ክመስል ይኽእል ስለምክትታልኩም ኣዚና ነመስግን ፕሮፍ ምሸት